وين بودكاست. سلام ኣብ ኩላ ኩርናዓት ዓለም እትቕመጡ ተዓዘብቲ ኣብዛ መደብ እዚኣ ዝተፈላለዩ ኣዘናጋዕቲ መሃርቲ ኣካታዕቲ ዝበልናዮም እዋናውያን ዛዕባታትን ሕሉፍ ታሪክ እንዳምፃና ክንካታዕ ኢና እዛ መደብ እዚኣ ኸ ብሌን ፖድካስት ኢልና ሰሚና ያለና وين بودكاست. ሰለስተ وين بودكاست. 200,000 ብክልተ መዓልቲ ተዋፂሉ ካብ ሓደ ፋሚሊ 4 ስድራ ብሓንሳብ ሞይቶም ክትበሃል ግን ኣዝኻ ይሰምደካ وين بودكاست. ሰዋ ከዓ መኻድቀኒ ይመስለኒ ለንቅነ ናይ ተምሃሮ ሰዋ ገለስ ከንታይ ተዝክራ ሽዑለይታ ኣንስ ከይደቀስኩ ሓዲረ ግን ዓመት መፅእ ክትሪኦ ከለኻስ ገለ ፍሉይ ስምዒት ኣለዎ ክትፋንዎ ክትሪኦም ከለኻ ካብ ውሽጢኻ ገለ ድበገስ ነገር ኣሎ ከምዚ ነትባ መቐይሮ ያሳዋ ሓቂ ዘረባ ኣብ ልዕልና ፅልዋ ኣለዎም ዶ ይፀልውን ኣለዎ እምበር وين بودكاست. ንሕና ከም ተዓዘብቲ ኸ ኣብ ልዕሊ ተዋሳእትና እንታይ ዓይነት ፅልዋ ወይ ርድኢት ኣለና ክሳብ ማህረምቲ ክሳብ መጥቃዕቲ ክሳብ ስግኣ ዘውርድሎም ኣለዋ ካብ ስምዒት ተበጊስካ ትብሎ ነገር ኣሎ ኖ በቃ ከምታ ሙቪ ዘሎ ከምኣ ኮይኑ ይስማዓኒ ገሌላትን بعبينت سبون كلا إجزين خي سرحنا نقبر دلنا ብስነ ጥበበኛታት ድወርድ ተፅዕኖታት ኣብታ ሙቪ እንዳሰርሓ ከለኹ ኣኒ ብጣዕሚ ቁርስ ስለዝነበረ ናይ ሳምቡረ ክስምፂኡ በርቂ ሃሪሞም ናይ ልቢ ሕማም ኣምፂኡ سلزي بزعباز صالح خيام سبات الله ودب هيوتك عند حر أنا بنيجيت برسبات صلوا وين تلاقي له جيجا قبل كم زلوا فلت لني وين بودكاست. أنا حلاك نتكسكم ولا خلال لني كم نتبلك أبغى أنا أشكر الناس حبكم تغيره هو بسم تغوي نزي نفسي تلاقيهم كنت تقولوا ኣነ ኮኸቢ በሃል ኮኸቢ ዮሃንስ أنا أرام محرت أبو بحال ኣነ ከዓ ሩሃማ ማንኤል ሼር ሳብስክራይብ ከድለና እዩ ምሳኹም ዘምሰና ኣብ ብሌን ፖድካስት وين بودكاست.